ስፖርት ምስራሕ ኣለካ። ምስራሕ ከም ዘለካ እኮ ትፈልጥ ኢኻ፣ ትደሊ ኢኻ ድማ። ክትጅምር ግን ኣይከኣልካን። ስፖርት ምስራሕ ኣይከኣልካን። ትጅምር፣ ተቋርጽ። ካብቲ ዝገርም፣ ክሳብ ሕጂ ካብ ዘንበብናዮም ናይ ዓወት መጻሕፍትታት፣ ካብቲ ዝረኣናዮም ናይ ዓወት ዶኩመንተሪ፣ ካብ ዝሰማዕናዮም ናይ ዕዉታት ሰባት ቃለ መሕትት፣ ሓደ ነገር ተረዲእና። ስፖርት ዘይሰርሕ እሞ ዕዉት ሰብ የለን። ስፖርት ንጥዕናኻ፣ ንኣተኩሮኻ ካብ ስልክያ ንምውጻእ፣ ነብሰ ተኣማንነትካ ንኽውስኽ። እቲ ዝገርም ነገር ድማ፣ ዝስምዓካ ናይ ነብሲ ምትሓት ስምዒት፣ ንነብስኻ እትህባ ትሑት ግምት፣ ኩሉ ቀንጢጥካ ደፋር ከም ትኸውን ይገብረካ። ነብሰ ምትእምማንካ ሰማይ ይሰቕሎ። ስፖርት ምስራሕ ብጣዕሚ ወሳኒ እዩ። ጀሚርካ ምቁራጽ ኣይኮነን። ደስ ዝብል ነገር ኣሚንካሉ ምስ ጀመርካ፣ ጣዕሙ ምስ ፈለጥካዮ፣ ወልፊ ስለ ዝኾነካ፣ ሽዑ እቲ ዝኸበደ ነገር ዝጀመርካዮ ስፖርት ምቁራጽ እዩ። ፍጹም ኢኻ ዘይተቋርጾ። ናይ ስፖርት መንፈስ ዝፈጥሩ፣ ከም ንልወጥ ዝገብሩ፣ ብልጽ ብልጽ ንዝበሉ ሓሳባት ከነካፍለኩም ኢና። ምሳና ጽንሑ። ቅድሚኡ ግን ዝኸበርኩም ተኸታተልቲ መደበይ፣ ኣብዚ ትሰምዕዎ ዘለኹም ሓሳብ ይኹን ብሓፈሻ ኣብዛ ቻነል ዘለኩም ሓሳብ፣ ሕቶ ይኹን ርእይቶ እንተለኩም፣ ብዘይ ስክፍታን ቀልዓለምን ኮመንት ክትገብሩለይ ብትሕትና እሕብር። ብፍላይ ድማ እቶም ነዛ ቻነል ሓደሽቲ ዝኾንኩም ተሳተፍቲ፣ ንምዕባለ ነዚ ቻነል ብሰናይ ፍቓድኩም ሳብስክራይብ ብምግባር ተሓባቢርኩም ምሳይ ቤተሰብ ንኽትኮኑ ብትሕትና እሕብረኩም። ንትገብሩለይ ምትሕብባር ኣቐዲመ የመስግነኩም። ሕጂ በሉ ናብቲ መደብና ክንከይድ ኢና። ሰናይ ምክትታል። ኣካላትና ንዝኾነ ነገር ክጻወር ይኽእል እዩ። እቲ ዝዓበየ ጥበብ ነእምሮኻ ምእማን እዩ። እግርኻ ብናቱ ድሌት ብድድ ኢሉ ኣብ ዝኾነ ጎደና ክዛወር ኣይትርእዮን ኢኻ። መጀመርታ ንስኻ ምእዛዝ ኣለካ። ንስኻ ምፍቃድ ኣለካ። ንግሆ ተሲኤ ስፖርት ምስርሐይ ብጣዕሚ እየ ዝፈትዎ በል። የእዳውካ ድሕሪ ቁሩብ ደቓይቕ እተልዕሎ ሓጺን ጨቢጡ ኣሎ። ወይ እግርኻ እናጎየየ እዩ፣ ወይ ከኣ እግርኻ ዝልዝል እንዳበለ እዩ። ብዙሓት ሰባት ስፖርት ዘይሰርሑ፣ ስፖርት ንጥዕና ተኾይኑ ኣነ እኮ ጥዑይ እየ፣ ኣየድልየንን እዮም ዝብሉ። ምስ ሓመሙ ኸኣ፣ ሕጂ ስለ ዝሓመምኩ ስፖርት ክሰርሕ ኣይክእልን እየ ይብሉ። ስለዚ ፍጹም እኮ እዮም ዘይሰርሑ። እዚ ሰበብ ንስፖርት ጥራሕ ተዝኸውን ነይሩ ጽቡቕ ነይሩ። መጽሓፍ ምንባብን ተወሳኺ ስራሕ ንምስራሕን ንምምሃርን ሓድሽ ነገር ንምፍታንን ካብዚ ዝሓሹ ብሉጻት ምኽንያታት ኣለውዎ። እቲ መሪር ሓቂ ግን ከም ሰበብ ዘብዝሕ ሰብ ባኺኑ ዝተርፍ ሰብ የለን። ሓደ ነገር ብሓቂ ውሽጥኻ ኣትዩ እንተተረዲእካዮ፣ ክትገብሮ እትብገስ፣ ዋጋ እትኸፍለሉ፣ መቐረቱ ንትፈልጦ ነገር ብዙሕ ዋጋ ትኸፍለሉ። ስፖርተኛታት ስፖርት ምስራሕ ኣብ ህይወቶም ዝህቦም ጠቕሚ ኣሎ ዝርድኦም። ንነብሶም ከም ዝዕዘብዋ ገይርዎም እዩ። ንስኻ ድማ ምስ ትሰርሕ እዩ እዚ ጥቕሚ ዝርድኣካ። ክትፍትኖ ጽቡቕ እዩ። እንተኽኢልካ ድማ ስፖርት ምስ ሰራሕካ፣ ሻወር ምስ ወሰድካ ዝስምዓካ ናይ ይኽእል እየ መንፈስ ማንም ኣይህበካን እዩ። እዚ ስምዒት ወላ ሓደ ኣይፈጥረልካን እዩ። ምስራሕ ምጅማር ኣለካ። ንትፈትዎ ነገር እኮ ብዙሕ መስዋእቲ ኢኻ ትኸፍል። ንትፈትዎ ተኸታታሊ ፊልም ክትርኢ ኢልካ ተጓይኻ ገዛኻ ኣቲኻ ኣይትፈልጥን? ንትፈትዎ ኣዕሩኽትኻ ኢልካ ስራሕካ ገዲፍካ ካብ ገዛኻ ወጺኻ ኣይትፈልጥን? ንኽትድቅስ ኢልካ ዝመላእካዮ ኣላርም ኣጥፊእካ ኣይትፈልጥን? ርኢኻ፣ ነዞም ነገራት ዝኸፈልካዮ መስዋእቲ ኣእምሮኻ ስለ ዝኣመነሉ እዩ። ሕጂ እውን ኩሉ ግዜ ስፖርት ንምስራሕ፣ ስፖርተኛ ምዃን ተደሊኻ ንኣእምሮኻ ኣእምኖ። ሓደ ሓድሽ ነገር ልማድካ ክትገብሮ ተደሊኻ፣ ኩሉ ግዜ ኣብ ተመሳሳሊ እዋን ግበሮ። ንኣብነት ኩሉ ግዜ ትጽሕፍ ተኾይንካ ጸሓፋይ ኢኻ። ኩሉ ግዜ ኪቦርድ ትሃርም ወይ ጊታር ትጻወት ተኾይንካ ሙዚቀኛ ኢኻ። ኩሉ ግዜ ተትክኽ ተኾይንካ ውሉፍ ኢኻ። ኩሉ ግዜ ኸኣ ስፖርት ትሰርሕ ተኾይንካ ስፖርተኛ ኢኻ። መንነት እትፈጥሮ ኩሉ ግዜ ደጋጊምካ ብምግባር እዩ። ኣብዛ ምድሪ ሓደ ፍጹም ዘይሰዓር ሰብ ንፈልጥ። ዝጀመሮ ተስፋ ቆሪጹ ዘየቋርጽ ሰብ እዩ። ንሱ ድማ ንስኻ ኢኻ። ካብ ድቃስካ ዘተስኣካ ንኽትዛወን ኣይኮነን። እንታይ ደኣ ተኣምራት ንኽትሰርሕ እዩ። ደቂሱ ታሪኽ ዝሰርሕ የለን። ውዕሎኻ ከሰልችወካ ይኽእል እዩ። እወ፣ ኣታዊ ክዝሕል ይኽእል እዩ። ሰሙንካ ምስ ሰባት ዘለካ ርክብ ከየሐጉሰካ ይኽእል እዩ። ግን ካብ ዓራትካ ትትስእ ኢኻ። ወሪድካ ፑሽ ኣፕ ይኹን ሲት ኣፕ ትሰርሕ። ብምሉእ ዓቕምኻ ትጎይ። ሓጺን ተልዕል። ቦክስ ትለማመድ። ዝተሓናነቐካ ህልኽ ውሽጣዊ ሓይሊ ብስፖርት ተውጽኦ። ሽዑ ወላ ሓንቲ ኣይመስለካን እዩ። ወላ ሓደ ኣይስዕረካን እዩ። ወላ ሓደ ጸገም ንድሕሪት ኣይመልሰካን እዩ። ተቓሊስካ ዘይትስዕሮ ምድራዊ ፈተና የለን። ፍቱዋት፣ እቲ ስፖርት ግን ሕጂ ክትጅምርዎ ኣለኩም። ንስኻ ቀላጽም ክተውጽእ ተደሊኻስ፣ ካልእ ሰብ መጺኡ ፑሽ ኣፕ ኣይሰርሓልካን እዩ። ካብ ሰብ ምጽባይ ደው ከተብል ተደሊኻ፣ ስፖርት ስፖርት ብምስራሕ ደፋርነትካ፣ ርእሰ ምትእምማንካ ኣዕብዮ። ሽዑ ንነብሰይ ዘለኽዋ ባዕለይ ኣለኹ ክትብል ኢኻ። ሽዑ ብርቱዕ ክትከውን ኢኻ። ተዘይበርቲዕካ ድማ ወላ ሓደ ኣይደልየካን እዩ። ስፖርተኛ ምዃን ዕላማ እዩ። ጽኑዕ ምዃን ይምህረካ። ብርትዐ ይምህረካ። ትዕግስተኛ ይገብረካ። ምስራሕ ጥራሕ ዘይኮነስ ስንኻ ነኺስካ ክትሰርሕ ኣለካ። ስፖርት ክሰርሕ እየ ጥራሕ ኣይትበል። ስፖርታዊ እየ በል። መንነት ኢኻ ትሃንጽ። ስፖርት መንነት እዩ። ገለ እዋን እትገብሮ ተግባር ጥራሕ ኣይኮነን፣ ኣብ ውሽጥኻ ዘሎ ምስ ደምካ ዝተወሃሃደ መንነት እዩ። ተመሃራይ እየ ምስ ትብል ጥራሕ እዩ ትምህርቲ ቤት ምኻድ ኣእምሮኻ ዝቕበሎ። ስፖርታዊ እየ ምስ ትብል ኣእምሮኻ ባዕሉ ስፖርተኛ ኢኻ ኢሉ ንግሆ የተስአካ። ፑሽ ኣፕ የስርሐካ፣ ህይወትካ የቕይሮ። ኣእምሮኻ የእምኖ፣ ስፖርተኛ እየ በል። ኣብ ዓለምና ብጣዕሚ ወሰንቲ ዝበሃሉ ነገራት ዝተዓወቱ ወላ ሓንቲ ተስፋ ዝበሃል የለን ኣብ ዝበሃለሉ እዋን ጻዕሮም ብዘየቋርጹ ሰባት እዮም ይብለና ዴል ካርኔጌ። ነገራት ክብ ለጠቕ እንዳበሉ ይኾኑ። ካብ ምቕጻል ደው ምባል ዝሓሸ ዝመስለሉ እዋን ኣሎ። ሕጂ ኩሉ ጥንጥን ኣቢልካ ምሕዳግ ቀሊል እዩ። ሓይልኻ ኣኻኺብካ ምቕጻል ይኸብድ። ፍቱዋት፣ ዓቢ ዝገብረኩም ታሪኽ እናሰራሕኩም ኢኹም። ምቁራጽ ዝበሃል ነገር የለን። ሃየ፣ ተስእ ሕጂ። ክልተ ዓይነት ሕማማት ኣለዉ። ሓዲኦም ዝሃሲ፣ ዘፍርስ እዩ። እቲ ሓደ ድማ ዝፍውስ። ስፖርት ቃንዛ ኣለዎ፣ ጸቕጢ ኣለዎ። ግን እመኑኒ፣